سلسة يعرقتم هاري يونيفرسيوم حدا خابتم سلسة تمرتو ودو يمرق سلز نبره نتحاد عاركو تراي فوليو نابتي نايم مرقتا قبجة عدومو اتخيت عدم السرف عاركم كأ انتاي دا نعيكي تعد من دي خبم بالحاتتو يغريتا نسخا كلاسي بالكان ኣብቲ መመረቕታ ይዝዕዶም ሰባት ከዓ ከምዚ ከማይሉ ዑል ክላስ ዘለዎም ሃብታማትን ደቂ ሃብታማትን ሰብዝናን ሓለፍትን እዮም ስለዚ ንኽብረይን ክብሪ ስድራይን ጽቡቕ ስለዘይኮነ ክዕድመካ ይከልኒ ኣንቲ መዓልቲ ግን ንበይንኻ ክጋብዘካ ብምባል ብድዕ ዝመልኦ ዘረባ መለሰሉ እቲ መንእሰይ ብተግባር ይዕርኽቱ ልቢ ተሰይሩ ነታ ዘረባ ኣብ ስኑ ቀርቂርዋ እዩ ብዘይ ዝኾነ ግብረ መልሲ ካብኦም ግልል ዝበለ ካብኦም ርሒቑ ድማ ስሩሑ ክገብር ወሰነ ድሕሪ ብዙሕ ፃዕርን ሃለኽለኽን ሕስረትን ውርደትን እውን ኣብ ዓወት በፂሑ ኣዝዩ ሃፍታምን ጸላውን ሰብ ኮነ ነዚ ዝፈለጡ ይዕርኽቱ ናብ ቤቱ ብምምጻእ ሪኢኻ ሰብ ከምዚ ክኸውን ኣለዎ ኣላባብሳኻ ማኪናኻ መንበሪኻ ሕጂ ብኩሉ ነገር መዘናና ኮንካ ነዚ ዓወት እዚ ንምፅምባል ከዓ ኣብ ገዛና ክንጋብዘካ ዓዲምናካ ኣለና በልዎ ክህቦም ዝግብኦ መልሲ ካልእ እኮ እንተነበረ ንሱ ግን ንኹሉ ገዲፉ ነቲ ዕድመ ተቐበሎ ኣብቲ ሰብ ሃብትን ማዕርግን ጥራይ ዝተረከብሉ ግብጃ ተረኪቡ እውን ኣፅምበሎ ንሱ እውን ብጉድኡ ነቶም ይዕርኽቱ ኣብ ገዝኡ ክጋብዞም ምዃኑን ኣብቲ ግብጃ ከዓ ምሶም ሃብታማትን ሰብ ዝናን ይዕርኽቶም ክመፁ ከም ዘለዎም ሓበሮም ንሳቶም እውን ነቲ ዕድመ ተቐበልዎ ሰዓቶም ምስ ኣኸለ ከዓ ዘብለጭልጭ ልብሲ ለቢሶም ብሉፃት መካይን ገይሮም ናብቲ ግብጃ መፁ ኣብቲ ግብጃ ኣብ ትሑት መነባብሮ ዝነብሩ ብዙሓት ዕዱማት ፀንሕዎም እቶም ክልተ ይዕርኹ ሕልፍ ኢሎም ክተዋርደና ዲ መደብካ ክንደይ ሰብ ትካላትን ዓበይቲ ሰባትን ዓዲምና እኳ ኢና ጋቢዝናካ ንስኻ ከኣስ ነዞም ጭፍልቕላቕ ህዝቢ ኣኪብካ ክትዕድመና ክንደይ ሰብ ዝና ክንደይ ሰብ ፀጋ እኳ ኢና ሒዝናልካ መፂና ዘለና ብምባል ኣንፀርፀሩሉ እቲ መንእሰይ ከዓ ብህድኣት ስለምንታይ ከምዚ ገይረ ቅድሚ ምዝራበይ ሓደ ነገር ክትገብሩለይ ክሓተኩም ይበሎ ንሳቶም ከዓ ነንሕድሕዶም ተጠማሚቶም ሓራ ይበልዎ ሽዑት መንእሰይ 10 ኪሎ ግራም ወርቂ በብኺሎ ፍርቁ ኣብ ኣዝዩ ክቡርን ጽቡቕን ሳንጣ ፍርቁ ከዓ ኣብ ሕማቕ ሳንጣ ቋፀሮ ከምኡውን 10 ኪሎ ትፋሕ በብኺሎ ፍርቁ ኣብተን ጽቡቓት ሳንጣ ፍርቁ ከዓ ኣብተን ሕማቕ ሳንጣ ቋፂሩ ሓዋወሶ ሽዑ ነቶም ይዕርኽቱ በብዓይነቱን ክብረቱን ክፈላለዩ ሓተቶም ንሶም ከዓ ሓራ ኢሎም እቲ ወርቂ ዝሓዘ ሳንጣ ኩሉ ብሓደ እቲ ትፋሕ ዝሓዘ ሳንጣ ከዓ ኩሉ ብሓደ መደብዎ ሽዑት መንእሰይ ስለምንታይ ደኣ እቲ ኣብ ሕማቕ ሳንጣ ዘሎ ወርቅን እቲ ኣብ ኣዝዩ ክቡርን ጽቡቕን ሳንጣ ዘሎ ወርቅን ብሓደ መዲብኩሞም ብምባል ሓተቶም ንሶም ከዓ ወርቁ እኮ ወርቂ እዩ ሽሕ ግዜ ደኣ ዓይነት ሳንጣ ይፈላለ እምበር ክብደትን ናይቲ ኣብ ውሽጢ ሳንጣ ዘሎ ወርቂ ኩሉ ግዜ ሓደ እዩ ብምባል መለስሉ እቲ መንእሰይ ከዓ ፍሽኽ ብምባል ቁንዕ መልሲ ሪኢኹም ኪሎ ወርቂ ኣብ ሕማቕ ሳንጣ ስለ ዘሎ ክብረቱ ኣይቅንስን እዩ ወይ ከዓ ኣብ ጽቡቕ ሳንጣ ስለ ዘሎ ክብረቱ ኣይውስኽን እዩ ወዲ ሰብ እውን እንታይ ዓይነት ክዳን ለቢስሎ እንታይ ዓይነት ማኪና ኣላቶ ኣብ ከመይ ዓይነት ገዛ ይነብር ብዘይገድስ ክብሪ ሰብ ኩሉ ግዜ ማዕረ እዩ ኣብ ዝኾነ ሰብ ማዕረ ሚዛን ስለ ዘለኒ ከዓ ድኻኹምን ሃብታምኩምን ኣብ ሓደ ገዛ ዓዲመኩም ትማሊ ጽቡቕ ክዳን ኣይተኸደንኩን ጽቡቕቲ ማኪና ኣይነበረትንን ሎሚ ኩሉ ለኒ ህይወተይ ተቐይሩ ሰብኣውነተይ ግን ኣይተቐየረን ለኪዑ ሰባት ትሕሰና ክፈላለ ይኽእል እዩ ሰብኣውነትና ግን ሓደ እዩ ሰብኣዊ ሚዛንና ኩሉ ግዜ ሓደ እዩ ሰብ ክብር እሞ ንከባበር ብምባል ብዓውታ መለሰሎም ኣስተውዕሉ ሰብ ክብር እዩ ሰብ ማዓሲ ሓስር ትፈልጡ ሰብ ንሰብ ምዝሕስር ጥራይ ዝሓስር ሓሚየ ምሳኹም ፀናሕኹ ነዛ ቪድዮ እንድሕር ዳኣ ፈቲኹም ናብ ኩሉ ሰብ ክበፅሕ ሸር ግበርዎ ሰላም